ኣብ ሞንጎ ኢራንን ኣሜሪካ እስራኤልን ዘሎ ኩነታት ብቕልጡፍ ይቕየር ኣሎ። ኣብዚ ሕጂ እዋን ኣብ ኢራን እንታይ ይፍጸም ከም ዘሎን ክሳብ ክንደይ ሓደገኛ ምዃኑን ንምፍላጥ ኣጸጋሚ እዩ። ስለዚ ቦርድ ስደተኛታት ሽወደን ብዛዕባ ኩሎም ጉዳያት ዕቑባ ካብ ኢራን ዝተወሰነ ገምጋማት ክገብር ኣይክእልን እዩ። እዚ ማለት ኣብ ሕጂ እዋን ካብ ኢራን ዝመፁ ሰባት ዝቐርብ ሕቶ ዕቑባ ክንፀጉ የብሎምን ዝብል እዩ። ኣብ ልዕሊ እዚ እቲ ሰብ ሓለዋ ከም ዘድልዮ ንጹር እንተኾይኑ መንበሪ ፍቓድ ንምሃብ ክቕበሉ ይኽእሉ ምዃኖም ይሕብሩ። እዚ ማለት ከዓ ሽወደን ኣብዚ ሕጂ እዋን እዚ ሰባት ናብ ኢራን ክትመልስ ከም ዘይብላ ኮይኑ ሓደ ሰብ ካብ ሽወደን ክወፅእ ዝብል ናይ ቀደም ውሳነታት ግን ክሳብ ሕጂ ጸዲቑ ይቕጽል ከም ዘሎ ይሕብሩ። ሓድሽ ሓበሬታ ካብ ዕለት 8 ሰነ 2026 ከይደንጎየ ክቐርብ ምዃኑ ከዓ ሚግሬሽን ይሕብር።